ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ሒዘልኩም መፅየ ዘለኹ ጋሻ ሓውና ፍስሃየ ሃይሉ ካብ ኣዲስ ኣበባ ኢትዮጵያ እዩ ዘሎ። ሶ ፍስሃየ ሓወይ፣ ዕድሜና ኣኽቢርካ ሎማዓንቲ ኣብዚ ድምፂ ራድዮ ኤረና ክትርከብ ዝበቓዕኻ ዝስምዓኒ ታሕጓስን ዘለኒ ምስጋና ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ወሰን የብሉን። የቐኒልና ፍስሃየ ሓወይ። የቐኒለይ። ኣነ እውን ናብዚ ከም ጋሻ ዮናታን ዓዲምካ ምስ ራድዮ ኤረና ዘራኸብካኒ ኣዝየ እየ ዘመስግን ብወገነይ። የቐኒለይ። ፍስሃየ ሓወይ፣ እስከ ሕጂ ቁሩብ ነዞም ኩሎም ዝሰምዑና ዘለዉ ኣብ ውሽጥን ኣብ ደገን ኮይኖም ማለት እዩ፣ ብመገዲ ሓፂር ማዕበል፣ ብመገዲ ሳተላይት፣ ቁሩብ ብዛዕባኻ ከተዕለኒ። ኣነ ዝፈልጥ እስራኤል ነርካ ቅድሚ 12 13 ዓመት ጠቕሊልካ ናብ ሜዳ ከም ዝወረድካ ናብ ኢትዮጵያ፣ ኣብ ካልእ ዓድታት እውን ከም ዝነበርካ እዚ ዝፈልጥ፣ ኣብዚ ናይ ብርጌድ ንሓመዱ ከም ትሳተፍ እውን እፈልጥ እየ። ስለዚ ቁሩብ ባዕልኻ እስከ እታ ነብስኻ ፋልጥ ኣብለለይ፣ ምሉእ ዘይጉድል ክኾነልና ኢለ እየ። ሕራይ፣ ሽመይ ከምቲ ዝገለጽካዮ ፍስሃየ ሃይሉ እዩ። ብዙሕ እኳ ኣብ ዝተፈላለየ ሜድያታት እውን ስለ ዝኣቱ ዝነበርኩ እወ። ሓዱሽ ጋሻ ኣይኮንኩን። መን እዩ ፍስሃየ ንዝብልስ ዝፍለጥ ኮይኑ ይስምዐኒ። እወ፣ ዝኾነ ግን ኮይኑ ግን ነቶም ብቪድዮ ዝርእዩኻ፣ እወ፣ ኣብዚ ግን ብራድዮ ዝዛረብ ስለ ዘለና መልክዕ ኦኬ። ተዘይሪኦም ሲ ምእንቲ ሓድሽ ከይኮኖም ኢለ ብኻልእ ኣይኮንኩን። እሺ፣ ፍስሃየ ሃይሉ ይበሃል። እወ። ኣብ ሰንዓፈ፣ ወረዳ ሰንዓፈ እንዳ ዳሽም ተወሊደ፣ ኣብኡ ዓብየ። እወ። ከም ዝኾነ ሰብ ድማ ኣብቲ መወዳእታ ናብ ስደት፣ እቲ ታሪኽ ኣብ ቅድሚ ህይ ተደጋጋሚ ስለ ዝተገለጸ ሕጽር ዘብሎ ዘለኹ። እወ። ኣብ እስራኤል ከይደይ፣ ኣብ እስራኤል ድሕሪ ምኽያንና ማለት እዩ፣ ከባቢ 4 ዓመት ኣብ እስራኤል ነይረ። ድሕሪ 4 ዓመት ኣብ እስራኤል ምጽናሕ ድማ እቲ ዝነበረ ራእይ ወይ እቲ ዝነበረኒ ድልየት ካብ ውደበታት ወይ ካብ ፕሮፓጋንድስ ኣብ ኣክሽን ወይ ኣብ ተግባር ወሪድካ ነዚ ስርዓት ናይ ምእላይ፣ ጉልባብካ ቀሊዕኻ ነዚ ስርዓት ከይበዳህካን ፍርሒ ከይቀንጠጥካን ከምዚ ዘለዎ ክቕጽል ጽቡቕ ኣይኮነን። ህዝቢ መሊሱ ክጸንት እዩ ካብ ዝብል ርድኢት ናብ ሜዳ መጽየ 2012 ናብዚ መጽየ ማለት እዩ። ካብ ሽዑ ስጋብ ሕጂ ኸዓ እናወደቕና እናተሳእና ኸዓ ኣብቲ ቃልሲ ይርከብ ማለት እዩ። ብሕጽር ዝበለ ፍስሃየ ከምኡ እየ። ወዲ ባሻይ ከኣ ፈልጣ እየ እዚኣ። ኣ? ሕጂ ፍስሃየ ሓወይ፣ ቀንዲ ካብቲ ስእልን ኣብቲ ቪድዮን ዝተዓዘብክዎ፣ ንስኻ ሓደ ቀንዲ ኣባል ናይ ብርጌድ ንሓመዱ ምዃንካ እየ ዝፈልጥ። ኣብ ዝሓለፈ ግዜ ኣብ ኣዲስ ኣበባ ዑደት ዘካየዱ ማለት እዩ፣ ማእለያ ዘይብሉ ህዝቢ ተኣከበሉ። ስለዚ እስከ ቁሩብ ካባኻ ክሰምዖ፣ ብርጌድ ንሓመዱ እንታይ እዩ ንዓኻ? ስለምንታይ ኢኻ ምስኦም ትቐርብ ወይ ኣባሎም ትኸውን? እንታይ ኣሎ ቁሩብ ክንፈልጦ ዘለና? እዚኣ ብጣዕሚ ወሳኒት ኮይና ትረአየኒ ንኹሉ ንሰማዕቲ እውን። መጀመርያ በርጌድ ንሓመዱ ቅድሚ ናይ ኣዲስ ኣበባን ምምጻኣይ፣ እወ። በርጌድ ንሓመዱ ብቐንዱ ከመይ እዩ ምባል ዝሓሸ ኮይኑ ይስምዐኒ። በርጌድ ንሓመዱ ክመጽእ ዝኸኣለ ኣነ ከም ርድኢተይ፣ እወ። ኣብ ቅድሚ በርጌድ ንሓመዱ ዝነበራ ውድባት ናይ 15 ናብ 20 ዓመት ዝኸውን ግዜ ውድባት ነይረን እየን። እዘን ውድባት እዚአን ግን ዋላ ሓንቲ ካብ ነንባዕለን ምብላዕ ሓሊፈን ሓደ ጣቋ ኣይገበራን። ጣቋ ስለ ዘይገበራ፣ እዚ በርጌድ ንሓመዱ ነዚአን ኣንቢቡ ከምዚ ኢልካ ዝኸውን ነገር የለን። ኣይ ፈላሲት፣ ኣይ ሃራጺት ኮይንካ፣ በጃኹም ዝወግሕ ነገር ስለ ዘየለ በቲ ዝርድኦ ቋንቋ ንግጠሞ ዝብሉ ዝተወሰኑ ንፉዓት ወይ ከዓ ሃርበኛታት ዝጀመረ እዩ። እዚኦም ከዓ እቲ ናቶም ክረዲት ወይ እቲ ናቶም ስነ ሓሳብ ቀፃሊ እናዘከርካዮ ወይ ንኦም ሞሳ እናሃብካ ምኻድ የድሊ። ምክንያቱ እዚ በርጌድ ንሓመዱ እዙይ ካብ ውድበይ ውድብካ ዝወፀ ግን ድማ በቶም ነባራት ተቃለስቲ እናተተኻኽአ ዝፀንሐ እምበር ሃንደበት ዝመፀ እውን ኣይኮነን። እንተኾነ ግን ካብ ውድበይ ውድብካ ኣውፂኡ ንኩለን ውድባት ክጠምር ብዝኽእል ማዕበል ሓይሊ እዩ። ነዚ ማዕበል እዚ ዝፈጠሩ ብጆን ብላክ ወይ ከዓ ዋዜማ እዚኦም እዞም ብፆት እዚኦም ከምዚ ኢልካ ውድበይ ውድብካ ኣይኸውንን ዊ ሓደ ማዕበል ንግበር፣ በቲ ዝርድኦ ቋንቋ ከዓ ንደርብየሉ ደንጎላ ኢሎም ኣብ ኤውሮጳ ኣብ ሆላንድ እዩ ተጀሚሩ። ስለዚ እዚ በርጌድ ንሓመዱ እዚ ኣነ ፅቡቅ እዩ እዚ ነገር እዚ ኢለ ዝኣምነሉ ካብ ውድበይ ውድብካ ኣውፂኡ ንኩሉ ጠሚሩ ማዕበላዊ ሓይሊ ዝፈጥር ምዃኑ እዩ። ነዚ ኣሚነ እየ ከዓ ሓቆም እዮም። ዝሓለፈ ክንደይ ዓመታት ዘንሃናሉ ነገር የለን። ኣብ ውሽጢ 2 ዓመት ዘይመልእ ግን ዕርቃን ኣውፂኦሞ እዮም ንህግደፍ። በቲ ዝርድኦ ቋንቋ ገጢሞሞ ኣብቲ ዘለዎ ቦታ ኣብቲ ንሶም እውን ዘለውዎ ቦታ ጥርሖ ትሪፎሞ። ብዲፕሎማሲ ብንዋት ኩሉ ነገር ናብ ዜሮ ቀይሮሞ እዮም። ስለዚ በዚ እምበኣር እዚ መልክዕ እዙይ በርጌድ ንሓመዱ ቆይሙ ዘሎ። ስለዚ ብኡ እንተገጢምናዮ እዩ እዚ ስርዓት ክእለ ዝኽእል ካብ ዝብል እዩ ኣነ ምስ በርጌድ ንሓመዱ ኮይነ እምበር ከም ዝኾነ ውድባት ኣብ ውድባት እዩ ዕንክሊል እናበልኩ ፀኒሐ ካብቲ ውድባት እውን ኣይወፃእኹን። እዚ ይመስል። ፍስሃየ ሓወይ፣ ሕጂ ንስኻ ኣብዚ ዝሓለፈ ዋዕላ ናይ ብርጌድ ንሓመዱ ኣብ ኣዲስ ኣበባ ተሳታፊ ጥራሕ ዘይኮንካስ እጃሙ ነይርካ እዩ ከምዚ ሓቲተ ዝረኸብክዎ። እስከ ቁሩብ ክተብርሃለይ ከመይ ረኺብካዮ እቲ ዋዕላ ዝነበረ? እወ፣ በርጌድ ንሓመዱ ክቋቋም ከሎ መጀመርያ ኣነ እንታይ ኮይነ ክቐርብ ዘለኒ ወይ እውን ተሓቂ እውን ንሱ ስለ ዝኾነ ሓላፊ ወይ ከዓ ወሳኒ ናይ በርጌድ ንሓመዱ ኣይኮንኩን። ከም ኣባል፣ ከም ንጡፍ፣ ከም ደላይ ፍትሒ ኣብቲ ዝበልካዮ እውን ኣብ በርጌድ ንሓመዱ እጃመይ የበርክት ከም ዝነበርኩ ስጋዕ እቲ ስሚናር እውን ዝከኣለኒ እናገበርኩ ናብ ስሚናር ክበፅሕ ካብ ዝገበሩ ብፆት እየ እምበር ሓላፊ ኣይኮንኩን። እወ፣ ኣብኡ ድሓን ሓደ ሓደ ዕንቅፋት ስለ ዝነበረ ሲ ኣብቲ ነዚ ዝሓለፈ ዋዕላ ኣብ ግብሪ ንምውዓል ተረዲእኒ። እዚ ዘካይዶ ዘለኹ ቃለ መሕተት ወይ ከዓ ምስ ረድዮ ኤረና እውን ብናይ ባዕለይ ቨለንተሪ ወይ ብናይ ባዕለይ ሕማቑን ፅቡቕን ዝሕተተሉ ኣነ እምበር ወኪል ናይ በርጌድ ንሓመዱ ኮይነ ኣይኮንኩን ዘካይዶ ዘለኹ። እዚ ከረጋግፆ ዝደሊ ማለት እዩ። ዝኾነ ኮይኑ ግን ኣብቲ ዝነበረ ስሚናር ብጣዕሚ ብጣዕሚ ካብ ትፅቢትና ንላዕሊ ህዝቢ ነይሩ። ክመፅእ ምዃኑ እቲ ህዝቢ እኳ ተበልናስ ኣዝዩ ድሙቕ ነይሩ፣ በቃ ድሙቕ ነይሩ። ስለዚ ህዝቢ ደላይ ለውጢ ከም ዝኾነ፣ ህዝቢ ፍትሒ ይደሊ ከም ዘሎ፣ ህዝቢ ንዓዱ ክምለስ ፅምኣት ከም ዘለዎ ዘረጋግፅ መዓልቲ እዩ ነይሩ እየ ዝብሎ ኣነ። መዓልቲ እዩ ነይሩ። ጥራሕ ከመይ ጌርካ ትሕዞ ግን ፅንሕ ኢልና ክንሪኦ ንኽእል ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ፍስሃየ ሃይሉ ወይ ከዓ ወዲ ባሻይ ካብ ኣዲስ ኣበባ ኢትዮጵያ ኣባል ብርጌድ ንሓመዱ እዩ ዘሎ። ፍስሃየ ሓወይ፣ ሕጂ ማሲ ብዙሕ ሰብ ተኣኪቡ፣ ዓይንኻ ዘጽግብ ተኣምራት ከምኡ ስለ ዝኾነ ብጣዕሚ ከም ተሓጎስካ ካብ ተጸበኻዮ ንላዕሊ ከም ዝነበረ ኢኻ ገሊጽካለይ። ይዝከረኒ ኣብዚ ኣንጻር ስርዓት ህግደፍ ኣብ ኤርትራ ዘሎ ልዕሊ 16,000 ሰብ እዩ ካብ ሙሉእ ኤውሮጳ፣ ካብ ሙሉእ፣ ዋላ ካብ ኣሜሪካ ዋላ ካብ ገለ ተኣኪቡ። ተረዲኻኒ? ነዊሕ ግን ኣይጸንሐን። ሕጂ ከምኡ ንኸይከውን ቁሩብ ስግኣት ኣለካ ዶ? እንታይ እስከ ናበይ ገጹ እዩ ሕጂ እዚ ብርጌድ ንሓመዱ? ከምዚ ኢሉ ንቕጽል እናበርትዐ ንኽኸይድ ሲ ቁሩብ ኣብዚኣ መግለጺ ክተብርሃለይ ደልየ። ሕራይ፣ የቐንየለይ ዮናታን። እንታይ እዩ ክኸውን ዘለዎ? እዚ ተፈጢሩ ኣሎ። እዚ ወፍሪ እዚ ወይ ከዓ እዚ ስሚናር እዚ ብፅቡቅ ኩነታት ከም ዘሎ፣ ህዝቢ ፍትሒ ይደሊ ከም ዘሎ ርኢና ኣለና። እዚ ስሚናር እዙይ ከም ዝሓለፉ ኣኼባታት ኮይኑ፣ ኣኼባ ኮይኑ ከይሓልፍ ግን እንታይ ክግበር ኣለዎ እዩ እቲ ዋና ነገሩ። ኣብ ረብሓ ቃልሲ ከመይ ገይሩ ይውዕል እዩ ከዓ እቲ ኣገዳሲ። ስለዚ እንታይ ኢና ክንገብር ዘለና ኮይኑ ዝረአየኒ፣ ክሃፍፍ የብሉን። ውዑይ ቃልሲ ክቕፅል ኣለዎ። እንተኾነ ግን ኣብቲ ኣተሓሕዛ እውን ቅርጥው ዝበለ ክኸውን ኣለዎ። ቅርጥው ማለት እንታይ ማለት እዩ? ሓደ ናይ ብሓቂ ኣብዚ ክንገልፆም ዘይንደሊ ነገራት ክሃፍፍ ከም ዝቐደመ ከም ዘይኽእል ዝረአዩ ምልክታት ኣለዉ እዮም። ፅቡቕ ዝኾኑ ኣካይዳታት። እሱ ከዓ እንታይ እዩ? ኣዝዮም ክምስገኑ ዝግብኦም፣ ሕጂ ዋላ ሽም እንተዘየበልና፣ ኣዝዮም ናይ ዲፕሎማሲ ሰባት፣ ብዲፕሎማሲ ምስ መንግስቲ ኢትዮጵያ ዝረዳድኡ፣ ኩሉ ነገር እቲ ቃልሲ ክጓሃሃረሉ ዝኽእል መንገዲ ዝፅዕሩ ሃርበኛታት ኣለዉ እዮም። ዕድመን ጥዕና ንኦም ይኹን ክብል ይኽእል። ካብኡ ሓሊፉ እዚ ጉባኤ እዚ ምእንትን ወይ እዚ ስሚናር እዚ ናብ ነገራዊ ነገር ምእንትን ክልወጥ ቅርጥው ዝበልክዎ ስቕ ኢልካ ከም ክስታይ ዘይኮነስ ህድእ ኢልካ እንታይ ክኸውን ኣለዎ? ሓታትን ተሓታትን ዘለዎ ትካላዊ ኣሰራርሓ ክህሉ ኣለዎ። ትካላዊ ኣሰራርሓ ማለት ዝኾነ ዘርከበ ኣነ እየ ዝመርሖ ክብለካ ዘይኮነስ ኣብ ጉባኤ ዝኣቱ ብሕጊ ዝምረፅ ቆፅሊ ዘውደቃሉ ብሕጊ ተመሪፁ ወይ ከዓ ብኣሰራርሓ ትካላዊ ኣሰራርሓ ተመሪፁ ዝእዝዘካ ክኸውን ኣለዎ። ነናቱ ኩሉ ንሓደ ዝጠረፈ ዘይኮነስ ዝተኸፋፈለ ቤት ፅሕፈት ዘለዎ መርሕነት ክቐውም ተስፋ ንገብር። ናብኡ ኢና ከዓ ንፅዕር፣ ናብኡ ኢና ከዓ ንደፍእ። እዚ መርሕነት እዚ ምስ ቆመ ግን ሓታትን ተሓታትን ኣብኡ ኣሎ። ናይ ዝገበርካዮ ፅቡቕን ሕማቕን ንስኻ ተሓታቲን ወይ ከዓ ተመጓስን ትኸውን ማለት እዩ። ስለዚ ንሕና እዚ ፖለቲካ እዚ ክስራሕ ንደልዮ ኣለና። ክስራሕ ከዓ የግድን፣ ግን ኣብቲ እንወስዶ ስጉምቲታት ወይ ኣብቲ እንወስዶ ነገር ነገራዊ ናብ ተግባር ክትቅይሮ ከለካ ተሓታትነት ዘለዎ ትካላዊ ኣሰራርሓ ክኸውን ይግባእ። ንኸምኡ ከዓ ይስራሕ ኣሎ፣ ንኸምኡ ከዓ ይስራሕ ከም ዘሎ ይፈልጥ እየ። ስለዚ ብዙሕ ዝብርዕን ኢለ ኣይሓስብን እየ። ከም ዝቀደሙ ኣኼባታት ኣይክሃፍፍን እዩ። ኣብዚ ነገራት እዚ ግን ቁሩብ ህድእ ዝበለን ቅርጥው ዝበለን ልቦናን ዘድልዮ ኮይኑ ይስምዐኒ። ፍስሃየ ሓወይ፣ ሕጂ ነዚ ንስኻ ተሳተፍካሉ ጉባኤ ኣብ ኣዲስ ኣበባ ናይ ብርጌድ ንሓመዱ ብኣሉታ ዝገልፅዎ ኣለዉ ወይ ከምዚ ፖዚቲቭ ዘይርእይዎ ወይ ገለገለ ነቐፌታታት ዘለዎም። ሕጂ እታ ሕቶ ናተይ እንታይ ኣመስለካ ፍስሃየ? ገለገለ ዋላ ደለይቲ ፍትሒ ከለዉ ኔጋቲቭ ዝዛረቡ ኣለዉ። እዚ ኸዓ ሓደ ከም ሓልዮት ዝጥዕም እዩ። ምኽንያቱ ሲ ከመይ ገይሮም እዮም ኣብኡ ተኣማሚኖም ምስ በዓል ኣብይ ኣሕመድ ዝሰርሑ ዘለዉ ወዘተ ዝብል ብዙሕ ርእይቶታት ክንሰምዕ ቀኒና ኢና። ተረዲኻኒ? ሕሉፍ ሓሊፎም ሲ ብርጌድ ንሓመዱ ከምዘየለዉ ዝብል ቃላት እውን ተሰሚዑ እንዲ ድሓን ዝረሳዓዮ። እስከ ብወገንካ ነዞም ስክፍታ ዘለዎም ወይ ዘይድግፍዎ ወይ ከምዚ ስኻ ትዛረቦ ዘለኻ ፖዚቲቭ ዘይዛረቡ ካብ ምንታይ ተበጊሶም እዮም ኢልካ ትሓስብ? የቐንየለይ ዮናታን። ኣነ ክልተ ኣብዘን ዘልዓልካየን ኣርእስቲታት፣ እቲ ሓደ በርጌድ ንሓመዱ የለን፣ ኣነ እየ በርጌድ ንሓመዱ ወይ ካሊእ ካሊእ ዝብሉ ሰባት ኣብኡ ከለኹ ብመላኡ በርጌድ ንሓመዱ መን ምዃኑ ኣብ ባይታ እቲ በርጌድ ንሓመዱ ባዕሉ መልሲ ሂብዎም ኣሎ። ካሊእ ትንታነ የድልየንን። በርጌድ ንሓመዱ መን ምዃኑ እቲ ባይታ ባዕሉ መልሲ ሂብዎም ኣሎ። ንሶም ድዮም በርጌድ ንሓመዱ ወይስ እዚ ስሚናር ዝወዓለ እዩ በርጌድ ንሓመዱ? እዚ በቃ በዚኣ ጥራሕ ክሓልፋ ባዕሉ መልሲ ሂቡ ኣሎ። ካሊእ ኣብቲ ኣሉታዊ ዘረባ ዝዛረቡ ኣነ ኣይርድአንን። ምናልባት ኣነ ዘይወዓልክዎስ ከምቲ ኣድጊ ብዘይካይ ዋላ ዳንደር ኣይትብቆል ዝበሎ እንተኾይኑ ኣነ ክርድአኒ ኣይኽእልን። ኣብ ቃልሲ ግን ጉድለት ክህሉ ይኽእል እዩ። ኣብዚ ዓብዪ ስሚናር እዚ ገለ ነገራት ጉድለታት ክህሉ ግድን እዩ። ንኣኻ ምናልባት ኣነ ነይረ እንተዝኾንስ እዚ ምመላእኩ ትብሎ ማለት እዩ። ግን ኣብ ሚድያ ኣውፂኻ ወይ ኣብ ንፋስ ኣውፂኻ ዘዝሩ ዓብዪ ፀገም ግን ኣይነበረን፣ የለን። እንተልዩ እውን ክትእርሞ እምበር ካሊእ ነገር ክትገብረሉ ኣይግባን፣ ደላይ ፍትሒ እንድሕር ኮንካ ማለት እዩ። እንታይ እዩ እቲ ዝብልዎ ዘለዉ እውን ኣነ ክርድአኒ ኣይኽእልን። ሓደ ኣብ ኢትዮጵያ ከይዶም ምስ ፈደራል፣ ዋእ፣ ኣበይ ኮይና ደኣ እሞ ክንቃለስ? ኣብ ህዋ? ምስ መን ደኣ እሞ ክንፅጋዕ? ንሕና ጥራሕ ዲና ነዚ ነገር እዚ ወይ እዚ ብርጌድ ንሓመዱ እዚ ወይ እቶም ካብ ኤውሮጳን ካብ ኣሜሪካን መፂኦም ዘለዉ ነዚ ቃልሲ ዘማእዝኑ ዘለዉ ጥራሕ ድዮም ሸሪካ ዝሕዙ? ኢሳያስ ኣብ ኣመፃፅኣኡ ኣነ ኩሉ ግዜ ህግደፍ ገለ ገለ፣ እወ እቲ ስርዓት እዩ፣ ህግደፍ እዩ። ግን ኢሳያስ እዩ፣ ሓደ ሰብ እዩ ነዛ ኤርትራ ከም ድልየቱ ዝገብራ ዘሎ። ፓርቲ እኮ የብሉን። ሲምፖል እኮ እቲ ህግደፍ ዝበሃል እውን። መንደ ንሱ እንዳኣሉ ባዕሉ ተደልዮም ተኾርመ ይብሎም፣ ተደልዮም ኣሳፍሑ ዝብሎም መን ኣለዎ ካሊእ? ኣበየናይ ድምፅን ብልጫን ዲሞክራስን ዘሎ እዩ ፓርቲ ሒዙ? ስለዚ ኢሳያስ ንዝደለዮ ከጥፍእ ክደሊ ከሎ ሓንቲ መዓልቲ እውን ትኹን በይኑ ኣትዩ ኣይፈልጥን። ሸራ እዩ ዝሕዝ፣ መዋቅዕቲ እዩ ዝሕዝ። ኢሳያስ ከምኡ ክገብር ከሎ ዝፍቀዶ ንኢሳያስ ክተውቅዕ ንኣኻ ዝመስል ወይ ፀላኢ ናይ ፀላኢኻ ፀላኢ ፈታዊኻ ግበሮ ዝብል ኣብ በርጌድ ንሓመዱ ምስ በፅሐ ዝቁፀየሉ መንገዲ ኣይርድአንን። ናበይ ደ ክመፀካ ደልየ ፍስሃየ ሓወይ? እዚ ቃላት እዚ ዘስተንተንኩልካ ካብ ኣባላት ህግደፍ ወይ ካብ ህግደፍ ባዕሎም ዘይኮነሲ ካብ እቶም ንፈልጦም ደለይቲ ፍትሒ ዝወፁ ዘሎ ቃላት እዩ። ስለዚስ ካብ ሓልዮት ተበጊሶም ድዮም ወይስ ካልእ ምስጢር ኣለዎ ኢልካ ትሓስብ? ኣነ ሓልዮት ኣይብሎን እየ ዮናታን። ሓልዮት ከምኡ ጌርካ ነቲ ዓብዪ ትካል ቅሬታ ዋላ እንተለዎ ነቲ ዝዓበየ ትካል ወይ ነቲ ዝዓበየ ስራሕ ተመጉሶ እሞ እዚኣ እንተትውሰኻ ነይራ ክትብል ትኽእል ኢኻ። ስክፍታ ተኾነ ንኣብነት ሕጂ ዝሃርምዎ እንተኮይኖም ግን ሕስድና እዩ። ኣነ ዘይነበርኩሉ እዩ፣ ኣነ ዘይወዓልኩሉስ ዋላ ዳንደራይቱ ቆል እዩ ዝመስል ዘሎ። እዚ ከዓ ናይ ጥዑይ ኣእምሮ ኣይኮነን። ወይ ከዓ ሕቡእ ኣጀንዳ ንሕና ዘይፈለጥናዮ ካሊእ ውሽጣ ውሽጢ ዝወዳደቡ ሰባት ማለት እዩ። ገለ ነገር ኣሎ። ዝጠፍአና ኣይኮነን፣ ግን ገለ ነገር ኣሎ። ንሕና ዘይወዓልናሉስ ዋላ ከምኡ ኣይበሃልን እዩ። ዓዲ ምእታው ደኣ እዩ ዝድለ እምበር መን እንተውዒሉ የስልጥ መን እንተዘይውዒሉ የስልጥን ኣይኮነን። ኣብ ሓደ ሓደ ነገራት ኣነ ይርኢ እየ ዋላ ስምዕ ቀንየ፣ ብጣዕሚ ከዓ ሓዚነ። ካብቶም ንፉዓት፣ ካብቶም ንቃልሲ እናቀየሱ ዝመፁ፣ ካብቶም መዘና ኣልቦ ተጋድሎ ዝገበሉ ኣሕዋት ወይ ተቃለስቲ ክኹንንዎ ወይ ካሊእ ኣሉታዊ ሳዕበን ክዛረብሉ ትሰምዕ። ናይ ብሓቂ ድዩ ኸ ከምኡ? ወይስ ካሊእ ሕቡእ ጥሙሕ ነገር ኣሎ? ወይስ ሕጂ ዝተቀየረ ነገር ኣሎ እዩ ትጠራጠሮም? ስለዚ እዚ ነገራት እዚ ኮነ ኢልካ ብግርህነት ኣይብሎን እየ። ኮነ ኢልካ ነቲ ኣብኡ ዘሎ ዘይመልክዑ ሂብካ ከይስጉም ምግባር እያ። እዚኣ ከዓ ዓዲ ተእቱ ኣይኮነትን። ደለይቲ ፍትሒ ኢና እናበልካ ኣብ ዘዝተኣጎደ ሽም እናውፃእካ እናበተንካ ተኸይድ ተኾንካ ደላይ ፍትሒ ዘይኮንካስ ደጋፊ ህግደፍ ኢኻ። ብተዘዋዋሪ እትድግፎ ኢኻ ዘለኻ ነቲ ስርዓት። ካሊእ ዘይተረኣየ ዘይተሰምዐ ነገር፣ ኣብይ ባሕሪ ይደሊ ስለ ዘሎስ ምስ ኣብይ ኮይኖም ባሕርና ክሸጥዎም ዝበል ኣፈ ምልኣት ዘረባ እውን ንሰምዕ ኣለና። ድራማ እዩ። ኖ፣ ኣብይ ባዕሉ ከምኡ ኢሉ ኣብ ሃገርና ዘሎ ስርዓት እቲ ቀዳማይ ሚኒስተር ናይ ኢትዮጵያ ሲ ዓው ኢሉ ሓቢሩ ክሰርሕ ምስ ኤርትራ ዘይኮነስ ይግባእኒ፣ ናተይ እዩ፣ ቅድሚ ሕጂ ዝተገበረ ጌጋ እዩ፣ እዚ ባሕርና እዚ ናትና እዩ እዩ ዝብል። ስለዚስ ኣብዚኣ ንሕና ኣነ ከም ኣነ ንኣይ ብዝርድአኒ ቋንቋ ንሕና ኣብ ሃገርና ዘሎ ስርዓት ፍትሒ ከሊኡ፣ ዲሞክራሲ ዓፅዩ፣ ኩላ ፋሕ ብትን ኣቢልዋ የፅንተና ስለ ዘሎ እዚ ስርዓት እዚ ክእለ ኣለዎ። ሓንትን ልእላዊትን ፍትሓዊትን ዲሞክራሲያዊትን ምስ ጎረባብታ ከዓ ብሽርክነት ብህንካን ሃባን ብረብሓ ትነብር ሃገር ክትህልወና እምበር ባሕሪ ክንህብ ናህና መሰል እውን ኣይኮነን፣ ናህና ሓላፍነት እውን ኣይኮነን፣ ንሕና መንግስቲ እውን ኣይኮናን። ነቲ መንግስቲ ክንቅይር እንኸይድ ዘለና ብዛዕባ ባሕሪ፣ ብዛዕባ ዶብ፣ ብዛዕባ ልእላውነት ሃገር ዝወዓዓል ሓይሊ የለን። ከምኡ ዝበሃለና ነገር የለን። ከምኡ ከዓ ኣይንውዕሎን። ክጸርየልና ኢለ እንድየ ብኻልእ ኣይኮንኩን። እቲ ዝመጽእ ዘሎ ነቕፌታታት፣ ስክፍታታት ወይ ዘይድግፍዎ ዘለዉ ዘምጽእዎ ቃላት እየ ዝነግረካ ዘለኹ። እሱ ጥራሕ ተረዲእኒ። እወ፣ ንሱ ጥራሕ ዘይኮነ ፍስሃየ ሓወይ፣ ምናልባት ሕጂ ሓንሳ ሓንሳብ ዝሓተካ ሕቶታት ቅጭ የምጻልካ ኸውን፣ ግን እዞም ብርጌድ ንሓመዱ ክንሪኦም ዝጸናሕና ኣብ ኣዲስ ኣበባ ተኣኪቦም ሲ፣ ዌል፣ ሓንቲ ነገር ክትቅበላ ዘላትካ ብርጌድ ንሓመዱ ምዃኖም ተኣሚኑሎም ኣሎ፣ which is positive፣ ሓቀ? ደሓር እዚኦም ካብ ሓንቲ ኣውራጃ እዮም፣ ገለመለ ዝብል ዘረባታት እውን መጽእ ኣሎ። ካባኻ ዝሕባእ ኣይኮነን፣ ባዕልኻ እውን ትሰምዖ ኣለኻ። እንታይ ዓይነት መልሲ ክትበሉ ትደሊ ነዚ? ኣነ እንታይ እየ ዝብል ዮናታን፣ እዚኣ እውን ምስታ ኣብ ኢትዮጵያ ከይዶም ምስ ብዙሕ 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 ዘረባ እዮም ዝዛረቡ። ኣበይ እንተኾንና ደኣልና ክንገብር ንኽእል? ኣበይ እንተኾንና ኢና እሞ ንሕና ኣብ ኢትዮጵያ ኣይኮነን፣ ብነብሱ ደኣ እቲ ኩነታት ናይ ትግራይ ኣየፍቅደልናን ዘሎ፣ ንባዕሎም ዘለዎ ኩነታት ንሪኦ ስለ ዘለና እምበር፣ ካብ ኤውሮጳ ኢትዮጵያ ትቐርብ ንኤርትራ። ካብ ኢትዮጵያ፣ ካብ ኣዲስ ኣበባ ማለት እየ፣ እምበር ትግራይ እውን ኢትዮጵያ እዩ። ካብ ኣዲስ ኣበባ ግን መቐለ፣ ዓዲግራት፣ ሑመራ ይቐርበና ንኣና። ኣብኡ ከይኮንካ ነቲ ስርዓት ክትገጥሞ እውን ኣይትኽእልን ኢኻ። እዚ ኣብ ኣዲስ ኣበባ ጀሚርናዮ ዘለና ብርጌድ ንሓመዱ ናበይ ክበፅሕ ታርጌት ኣለዎ እምበር ኣብ ኣዲስ ኣበባ ተሓፂሩ ዝተርፍ ኣይኮነን። ኣብ ዓፋር፣ ኣብ ትግራይ፣ ኣብ በየቦታኡ ፀጊዑ ምስ ፀላኢኡ ክገጥም ዝምነ ዘሎ ሓይሊ እምበር እንኳን ኣብ ኢትዮጵያ ኣብ ኣዲስ ኣበባ ሲ ኣብቲ ካልኦት ከተማታት ቀረባ ናብ ኤርትራ እውን ክፅጋዕ እንተዘይክኢሉ፣ ኣብ ኣዲስ ኣበባ ብዋንጭፍ ከንህየሉ ኣይኮነን ነዚ ስርዓት እዚ። ስለዚ ኣበይ እንተኾንና ኢና ደኣ እሞ ከምኡ ዝበሃል ነገር የለን። ካልኣይ እቶም ነዚ ነገራት እዚ ዝብሉ ፀላኢ ባዕሉ ኣብ ዝፈቐደልና፣ ባዕሉ ኣብ ዝሃበና ቦታ ክንንቀሳቐስ እንተኾይኖም ዝደልዩ ዘለዉ ኣይንፈልጥን። ንኡ ኣብ ዘይሕሞ ግን ከዓ ባዕሉ ዝፈቕደልና ምንቅስቓስ እንተኾይኑ ኣነ ይርደአንን። እንተዘይኮይኑ ግን ፀላኢኻ ምንቅስቓስ ክህበካ ኣይትፅበዮን ኢኻ። ንሕና ኢና ባዕልና ኢና ንፈልጦ ኣበይ ከም እነድምዐሉ እንደሊ። ስለዚ ንኣና መንግስቲ ኢትዮጵያ ሓደ እዚ ስርዓት እዚ መንግስቲ ኢትዮጵያ ንባዕሉ ስለ ዘየቕሰኖ፣ እዚ ስርዓት እዚ ከሎ ከዓ ንመንግስቲ ኢትዮጵያ ጥራሕ ዘይኮነስ ንኩሉ ቀርኒ ኣፍሪቃ ዘየቕስን ስርዓት ስለ ዝኾነ፣ ዓለም እትፈልጦ ጉሒላ ስርዓት እኮ እዩ። እዚ ስርዓት እዚ ክሳዕ ዝሃለዎ ቀሲኑ ዝሓድር ከባቢ እኮ የለን። ንሱዳን እንታይ ገይርዋ? ንጅቡቲ እንታይ ገይርዋ? ንኢትዮጵያ እንታይ ይገብራ ኣሎ? እዚ ርዱእ ነገር እኮ እዩ። ስለዚ ኢትዮጵያ ንበርጌድ ንሓመዱ ክሕዘሉ ዝኽእል መንገዲ ባዕሉ እቲ ስርዓት ብዝፈጠሮ ዘይቅዱስ ኣካይዳ እዩ። ንሕና ከዓ ኣብ ሃገርና ሰላም ስኢና ስለ ዘለና ዝሕግዘና ሓይሊ፣ ኣጆኹም ተደራጀው ዝብለና ሓይሊ እንተረኺብና ንደራጆ፣ ንደራጆ። እንታይ ክገብር ንተጋድሎ ሓርነት ኤርትራ ምስ ተጋድሎ ሓርነት ትግራይ ኮይኑ እኮ ዘጥፍኣ ሻዕብያ። እንታይ ክገብር ጓነቶ እቲ ደኣ ኣውቂዕዋ። ስለምንታይ እዩ ኣብ ደለይቲ ፍትሒ ምስ ኮነ ካሊእ ሰዋስው ዝመፆ ዘሎ? እሞ ህግደፍ ዶ ይምረፀልና ኣበይ ኮይና ከም እንቃለስ? ስለዚ ናይ ፀላኢኻ ፀላኢ ፈታዊኻ ገርካ ንፀላኢኻ ምህራም ኣባና ተጀመረ ኣይኮነን። ተረዲአካ፣ ተረዲአካ ፍስሃየ ሓወይ። ሕጂ ምናልባት ከምዚ ካብ በልካዮ ኣብ ኣዲስ ኣበባ ኣይኮናን ጠጠው ክንብል ኢልካኒ እሞ፣ ሕጂ ተመሊስና እንድሕር ሓሲብና፣ እታ ክልል ትግራይ ንዝኾነ ኤርትራዊ ጽላል ኮይናቶ ዝነበረት ዕቑባ ከም ገዝኡ፣ ከም ዓዱ፣ ከም መሬቱ ዝሪኣ ዝነበረ እያ። ኣብዚ ሰዓት እዚ እንድሕር ርኢኻዮ፣ እስኻ ካባይ ዝያዳ ኣብኡ ስለ ዘለኻ ትፈልጦ ኢኻ። ባዕሉ እቲ መንግስቲ ትግራይ ወይ እቲ ህዝቢ ትግራይ ኣብ ክልተ ተገሚዑ ከም ዘሎ፣ ሓደ ምስ ኣብይ፣ ሓደ ምስ ዘይኣብይ ማለት እዩ። ሕጂ እዚ ተቓላሲ ኣካል ብርጌድ ንሓመዱ ምስቲ ፌደራል መንግስቲ ናይ ኣብይ ብተዘዋዋሪ መገዲ ምስ በዓል ጌታቸው ማለት እዩ፣ እንድሕር ጠጠው ኢሉ ኣሎሲ፣ ቁሩብ ጸገም ዶ ኣየክተምጽን ምስቲ ፍርቂ ኣካል? እዚኣ ከመይ ትሪኣ? እዚኣ እውን ተደጋጊማ ትመጽእ እያ። ንሕና ኣብቲ ትግራይ ተፈጢሩ ዘሎ ሃዋህው ዘይተጸበናዮ ወይ ክኸውን ዘይነበሮ እዩ። እቲ ህዝቢ ዝሓለፈ ክኣኽሎ ነይርዎ። ኣብ ከምዚ ክወድቕ እውን ኣይተጸበናዮን። ኣብ ስነ ልቦና ናይቶም መራሕቲ ዝነበሩ ወይ ዘለዉ እውን ከምዚ ትጽቢት ኣይነበረናን፣ ግን ኣጋጢሙ ኣሎ። ንሕና ናይ ጌታቸው ኣይኮናን፣ ንሕና ናይ ህወሓት ኢና ዝብል ናይ ደብረጽዮን ኣይኮናን። ንሕና ንህዝቢ ትግራይ ከም ቀደምና ኣኽብሮት ኣለና። ምስቲ ፓርቲታት ግን ዋላ ሓንቲ ንሕና ዘወግን ወይ ናብቲ ሓደ ዘዘዙ ዋላ ሓንቲ ነገር የብልናን። ኣብ ተጋጢምዎም ዘሎ ንሓዝን ከም ኣሕዋቶም። ህዝቢ ግን ምስ ህዝቢ ከም ቀደምና ኢና ዘለና ንሕና። ምስ ህዝብና ኮይና ከዓ ነዚ ንኩላህና ዘይቕስን ስርዓት ክንገጥሞን ትግራይ ንእሽተይ ሃዋህው ኣብ ኢትዮጵያ ቤት ፅሕፈት ከፊትካ፣ ኣብ ትግራይ ካሊእ ጨንፈራት ቤት ፅሕፈት ከፊትካ፣ ኣብ በዓል ዓፋር ቤት ፅሕፈት ከፊትካ እዩ ክግጠም እዚ ስርዓት እዚ። ስለዚ ትግራይ ህጂ ኣብዚ ዘላቶ ኩነታት ሃዋህው የፍቅደልና ዶ የፍቅደልናን ይፅናዕ። ምስ ተጋሩ ዘለዉ ሓለፍቲ ምዝርራብ ይግበር። ዝከኣል እንተኮይኑ ንኣቱ፣ ዘሰክፈና እንተኮይኑ ኣብዚ ኮይና ንደራጆ። ካብዚ ሓሊፉ ግን ምስ ትግራይ የተሓሕዝዎ እዮም። ትግራይ ከም ንኣና ዝምልከተና ጉዳይ ኣይኮነን። ኣና ዝምልከተና ጉዳይ ኣይኮነን። ትግራይ፣ ምስ ህዝቢ ትግራይ ዘለና ንሕና ርክብ እምበር ምስ ውድባት እሞ ነዘን ህጂ ንሪኦም ዘለና ንሕና ደብረፅዮን ኣይንብል፣ ጌታቸው ኣይንብል። እቲ ዘጋጠሞም የሕዝነና። ከም ውልቀይ ንሕና ክብል ከለኹ ኣነ ኣንተ እውን ነጊረ ፐርሰናሊ ነብሰይ ወኪለ እየ ዝዛረብ ዘለኹ። ንኣይ ወኪል ኣብዚ ተዛረብ ኢሉ ዝሃበኒ ናይ ውክልና ይብለይን። ኩሉ ዝዛረቦ ከዓ ኣነ ጥራሕ እየ ዝሕተተሉ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሎማዓንቲ ኣብ ክፉት መድረኽ ኦፕን ማይክ ሓውና ፍስሃየ ሃይሉ ወይ ከዓ ወዲ ባሻይ ካብ ኣዲስ ኣበባ ኢትዮጵያ እዩ ዘሎ። ሕጂ ፍስሃየ ሓወይ ናብታ ስታይ እንዲ ክመለስ ደልየ። ንኣብነት ብዙሓት ኣለዉ ከምዚ ኸማይ ኣብ ደገ ንነብር፣ ኣብ ጀርመን፣ ንክልተ ሰለስተ ኣርባዕተ መዓልቲ ወይ ሰሙን ዕረፍቲ መጺና ኣብቲ ጉባኤ ናይ ብርጌድ ንሓመዱ ተሳቲፍና፣ ተሰኣኢልና፣ ቢልና፣ ገለመለ ንመጽእ። ካባና እንታይ ኢኹም ትጽበዩ? ኣማሲ፣ at the end of the day በዓል ንስኻትኩም ኢኹም ክስሕንዋ ገለ ነገር ተሎ፣ ንስኻትኩም ኢኹም ኣብኡ ጠጠው ኢልኩም ዘለኹም። እቲ እጃም ናይዞም ካብዚ ወጻኢ ንኸይድ ኣብኡ ስፔሻሊ ዝበለጻ ካሜራታት ሒዝና እንታይ ርእይቶ ኣለካ ኣብዚ? ኣነ ሕጂ እንታይ እዩ ኣብኡ ዝኾነ እትዕዘቦ ነገራት ኣሎ። እዋ። እቲ ዝዕዘቦ ሕጂ ማለት ዓብዪ ነገራት፣ ዓብዪ ጸገማት ስለ ዘይኮነ እዋ። ነቲ ዓብዪ ዝተገብረ መጒሴ ኣናእሽተይ ነገራት ምስ ብጾተይ ኮይነ ዝዘራረበሉ ክህሉ እዩ። እዋ። ከም ኣባል ማለት እዩ። እዋ። ካብኡ ሓሊፉ ግን ነዛ ዝበልካያ ንድሕሪ ሕጂ እንታይ ክኸውን ትምነ ንዝብል ግን እዋ። ኣነ ኣብ ደገ ዝነብር ህዝቢ ደጋፊ ክኸውን፣ እቲ ኩሉ ዋጋ ክኸፍል እየ ኢሉ ናብ ሜዳ ዝወርድ ከዓ መሪሕ ክኸውን፣ መሪሕ ተራኡ ክፃወት። መሪሕ ክብል ከለኹ ግን ክስታይ ዘይኮነስ ሕጋዊ ብዝኾነ ኣገባብ እወ። ኣብ ምርጫ ኣትዩ ዝምረፅ እየ ዝብል ዘለኹ። ካሊእ ግን እቲ ብደገ ዝመፅእ፣ እቲ ብደገ ዘሎ ነቲ ኣብ ውሽጢ ኣብ ሜዳ ዘሎ ወይ ከዓ ናብቲ ሙሉእ ግዜኡ ዝሃበ ሰብ ሕቆኡ እዩ። ኣብ ደገ ዘሎን ኣብ ሜዳ ዘሎን ተናቢቡ እዩ ዝኸይድ። እቲ እንግድዓ እዩ ዝኾኖ፣ ሕቆ እዩ ዝኾኖ፣ ስንቂ እዩ ዝኾኖ። እወ። እቲ ከዓ ኩሉ ዋጋ እንዳኸፈለ ነቲ ቃልሲ ክልቲኦም እናተናበቡ ይኸዱ። እንቶታ መፂእካ ተሳኢልካ ንዓድኻ ትምለስ፣ እቲ ምርሕነት ግን ኣነ እየ ዝሕዞ ማለት ግን እወ። ነቨር፣ እቲ ዝሓለፈ ምድጋም እዩ። እዚኣ ፈፂማ እያ ክትከውን ዘይብላ። እቲ ዝሓለፈ ምድጋም እዩ። ኣብዚ ዝነበረ ስሚናር እውን ንእሽተይ ዕድል ረኺበ፣ እወ። ምስቲ ዝነበረ ፅበት ብዙሕ ኣይኮነን፣ ግን እወ። እታ ዝመስለኒ ተዛሪበያ ነይረ። እዚኣ ትደግማ ኣለኻ። እወ። ስለዚ እዚኣ እያ ክትከውን ዘለዋ ንኣይ ኮይኑ ዝረአየኒ። እወ። ክንተሓጋገዝ ኣለና። እወ። ንሕና ብዘይካቶም ኣብ ደገ ዘለዉ፣ እወ። ንሶም እውን ብዘይካቶም ኣብ ውሽጢ ዘለና ዝሰልጥ ወይ ዝዕወት ስራሕ የለን። ምትሕግጋዝ ኣሎ። ኣብ ነናትካ ስራሕካ ኩልኻ እጃም ኣለካ። ብደገን ብውሽጥን ማለት እየ። እንቶም መመፂእኻ መርሓይን ክትከውን ትደሊ ዋጋን ዘይትኸፍል። ተመሊስካ ብቴሌፎን ክትእዝዝ ትደሊ እንተኾንካ፣ እዚኣ ትኽክል ኣይኮነትን። ንኸምኡ ዝሰርሑ ሰባት ክህልዉ የብሎምን ማለተይ ግን ከዓ ኣይኮነን። ዕቱባት ንኹን። ንኣብነት ናይ ዲፕሎማሲ ሰብ፣ ኣብ ደገን ኣብ ውሽጥን ክመላለስ ዝኽእል ሰብ ግን ድማ ተመሪፁ ናይ ዲፕሎማሲ ዝኸውን፣ ንኣብነት ኣቦ ወንበር ንበል፣ ኣቦ ወንበር ናይ ሓንቲ ውድብ እንተኾይኑ ንውሽጥን ንደገን ክመፅእ ይኽእል እዩ። ናይ ወፃኢ ዝምድናታት እንተኾይኑ ዲፕሎማሲ ይሰርሕ ስለ ዘሎ ክኸድን ክመፅእን ይኽእል እዩ። ስእልና ብጨርቁ ክንሕዞ የብልናን። እንተ እቲ ዋጋ ክኸፍል ዝደሊ እቲ ካሊእ ሓይሊ፣ እቲ ካሊእ ቤት ፅሕፈት ግን ኣብ ሓመድ ምትርኣሳን ምንፃፋን እምኒ ምትርኣሳን ክኸውን ኣሎ። ቅርብ ኢሉ ክሰርሕ ክኽእል ኣሎ። ኦቨርታይም ዝበሃል ነገር የለን። ኦቨርታይም ትርጉም የብሉን። ሙሉእ ግዜኻ ሂብካ ኢኻ ሓራ ክተውፅእ ዘለካ። እዚኣ እየ ዝብል። እወ፣ ተረዲኤካ ፍስሃየ ሓወይ። ሕጂ እስከ ቁሩብ ናብቲ ብርጌድ ንሓመዱ ዘለኩም ርክባት ምስዘን ውድባት እንታይ ይመስል? ብሓንሳብ ትሰርሑ ዶ? ማሲ ከምቲ መጀመርያ ዝገለጽካለይሲ እቲ ፍልልይ ናይ ብርጌድ ንሓመዱን ናይዘን ውድባትን፣ ንሳተን ክበጽሕኦ ዘይከኣላ እዩ በጺሕዎ ዘሎ ሕጂ። ሕጂ እንታይ ኣሎ ሪሌሽንሺፕ? ኣነ ክሳብ ሕጂ ምናልባት እቶም ካልኦት ዓበይቲ ሓለፍቲ ወይ ናይ ዲፕሎማሲ ዘለዉ ይፈልጥዎ ይኾኑ። ኣነ ኣብዚ በፂሑ ክብል ኣይክእልን። ትምኒተይ ጥራሕ እየ ገልፀልካ ወይ ድልየተይ ጥራሕ እየ ገልፀልካ። እዘን ዝነበራ ውድባት ሓቂ ንምዝራብ ብዙሕ ዋጋ ዝኸፈላ፣ ኩሉ ሓደ ኣይኮነን። ኣብተን ውድባት ዝነበረ ብዙሕ ሽም እንዲ ዝወሃብ፣ ኣብተን ውድባት ዝነበሩ ዋጋ ዘይገበሩ፣ ግዜኦም 14 ዓመት ሓሊፉ፣ 15 ዓመት ሓሊፉ፣ ሕጂ ኣብ ግዜ መንእሰያት ዕኒኒ ከቡልና ይደልዩ ኣለዉ ገለ ዝብል ኣዘራርባታት ኣሎ። እዚ ዘይብስለት እየ ዝብሎ ኣነ። ዘይብስለት እዩ። ኣነ ወዲ 70 እንተኾይነ ኣነ እየ ከሕልፎ ዘለኒ ነቲ መንእሰይ። እንታይ ማለት እዩ ከሕልፎ? እዛ ዓቐብ እዚኣ ኣነ ኣይከዳን፣ ካብ ሕጂ ንደሓር ኣነ ኣብቂዐ ከማኽረካ እየ፣ ክድግፈካ እየ፣ ንዓ ንስኻ ዝወደይ እዚኣ ንስኻ ስርሓያ፣ ኣነ ንድሕሪት ክተርፍ ናትካ ጊደ እያ ደጊም ክብሎ ግድን እዩ፣ ግድን እዩ። ትማሊ ንግሆ ኣየስለጥካን እሞ ክላትኣሌልና ኢሉ ቀሊዑ ከውፅአኒ 14 ዓመት፣ 15 ዓመት ዋጋ ከፊለ ንብረተይ ህይወተይ ነቲ ቃልሲ ኣፅኒሐዮ ከለኹ ንዓ ደሓር ዝብለኒ እንተኾይኑ ግን እዚኣ ዘይብስለት እያ። እዚኣ ሓንቲ እያ። እተን ውድባት እውን ግን ኣብ በርጌድ ንሓመዱ ክኣትዋ ኣለወን ኢለ እየ ዝሓስብ ኣነ። ምክንያቱ ሓንቲ ውድብ ናይ ባዕላ ርእይቶ ይሃልዋ፣ ናይ ባዕላ ራእይ ይሃልዋ፣ ዋላ ተሰላስሎ ስነ ሓሳብ ይሃልዋ፣ ድሕሪ እዚ ስርዓት እዚ ምውዳቑ ናብ ህዝቢ ቀሪባ ኣነ እዚ ሓሳብ እዚ የለኒ፣ ካብ ፓርቲ እገለ ናተይ ፓርቲ ይሕሸካ ኢላ ተዋዳዲራ ሸማቲ እንተረኺባ እቲ ብዙሕ ዝሸጠ መሪሕነት ይሕዝ። ንሕና ካብዚ ሓሊፉ ግን ሕጂ ስርዓት ህግደፍ ከይውደቃ ኣነ ብሉፅ ሓሳብ ኣለኒ፣ ኣነ ስንክሳር እየ፣ ኣነ ፕሮፌሰር እየ፣ ክንድዚ ተመክሮ ኣለኒ እንዳበልካ ነዚ ስርዓት እዚ ጎተት ተብሎ ዘላ ውድባት ዓገብ እየ ዝብል ኣነ ሕጂ። ዓገብ፣ ናብ ሓድነት ይምፃእ። እዞም መንእሰያት እዚኦም ፀገም ኣለዎም ዶ? እወ ኣለዎም። መንእሰያት እዮም። እቲ ፀገም ክመፅእ ይኽእል እዩ። ክንፅበዮ ኣለና። ርሒቕና ዘይኮና ብማዕዶ ንፈርዶም ግን ቅርብ ኢልና ክነቆርጥዎ ክነማእዝኖ እዩ ዘለና። እሶም እውን ሓቆፍቲ ክኾኑ ኣለዎም እቶም መናእሰይ ነቶም ዓበይቲ። ግን እቶም ዓበይቲ ናተይ ስነ ሓሳብ ተኸተል ወይ ግንባር ንግበር ወይ ከምዚ ንግበር ኣይኮነን። ሙሉእ ብሙሉእ እዚ ማዕበል እዩ ዓዲ ዘእትወና ኢሎም ኣብቲ ማዕበል ክኣትዉ ኣለዎም። ኣብዚ ማዕበል እዚ እንድሕር ኣትዮም ከዓነ እቲ ጎዲሉ ዘሎ ሃጓፋት ናይቲ መንእሰይ ክትክእዎ ኣብ ነናቶም ስራሕ ከዓ ክኣትዉ ይኽእሉ። ዓበይቲ ኣብ ዲፕሎማሲ ክኣትውሉ ዝኽእሉ መንገዲ እንተልዩ እቲ መንእሰይ ከዓ ወታደራዊ ክመርሕ ይኽእል እዩ። እሱ ይኮነን እቲ ሽግርና። ግን ሓሳባት እዞም ቆልዑ እዚኦም ዶ እዞም ከምዚ ዶ እናበልካ ንእሽተይ ብኮታት ኣብ ንእስነት ክመፅእ ዝኽእል ብኮታት እናኣራረኻ እዚኦም ራእይ ዘይብሎም፣ እዚኦም ቪዥን ዘይብሎም፣ እዚኦም ከምዚ እንዳበልካ ዝግበር ኣካይዳ ናይ ውድባት ጋሕማጥ ኣካይዳ ኣሎ። እዚ ክእረም ኣለዎ ኢለ እየ ዝሓስብ ኣነ። እንተዘይኮይኑ ኣብ ዕንክሊል ክንነብር ኢና። ስለዚ እዚ በርጌድ ንሓመዱ ከዓነ ምስ ዝቆዘመ ከይቆዘመ ንቅድሚት ክኸይድ ጥራሕ እዩ ዘለዎ። ኣነ ኣብዚ የለኹን እየ ዝበለ ጥራሕ ኣይዕንቅፍ እምበር ወሰን ኮይኑ ዋላ ይተዓዘብ። ኣነ እዚኣ እየ ዝብል። ሕጂ ፍስሃየ ሓወይ፣ ብድሕሪ እዚ ዝተኻየደ፣ ስፔሻሊ ብዙሕ ተዛርብ ዘላ እዛ ጉባኤ ናይ ኣዲስ ኣበባ ኣብ ኢትዮጵያ ዝነበረት እንድያ፣ እንታይ ዓይነት ጸልዋ ናብ ህግደፍ የሕድር ኢልካ ትሓስብ? ማሴ ኩሉ ሻብ የነኣእሶ እንድዩ ብተቃወምቲ ወይ ብደለይቲ ፍትሒ ዝመጽእ ነገራት ኩሉ ከምዚ ዓይነት ክርኢ ከሎሲ እንታይ ዓይነት ጽልዋ እሞ ኣብ ኣፍ ደገ ገዝኡ ማለት እየ። እወ፣ ኣብ ህግደፍ ዓብዪ ጽፍዒት፣ ዓብዪ ስምፕራት፣ ገጹ ይሓጽብ ከም ዘሎ። እንታይ ዝበሃል፣ መሓዛኻ ጭሕሚ ክላጽስ፣ ጭሕምኻ ማይ ሕጸብ፣ መሓዛኻ ክላጸ ጭሕምኻ ማይ ሕጸብ ገለ ዝበሃል ነገራት ኣሎ። እወ፣ እወ፣ እወ። ህግደፍ ጽቡቕ ገይሩ ተረዲእዎ ኣሎ። ሓቂ ንምዝራብ፣ ሰለስተ ግዜ መግለጺታት ኣብ ምውጻእ ተጸሚዱ ኣሎ። ስቕ ኢሉ ኣይኮነን እቲ መግለጺታት ዘውጽኦ ዘሎ። ራዕዲ እዩ። ስቕ ኢሉ ኣይኮነን ደርገፍገፍ ዘብሎ ዘሎ። እወ። እንታይ ትመጾ ከም ዘላ፣ ናብ ምንታይ ተኽርር ከም ዘላ ይርድኦ ኣሎ። ከይትመጾ ክብትን፣ ከይትመጾ ክሰርሕ ከኣ ስርሑ እዩ። ከም ህግደፍ ኣብ ስልጣን፣ ንስልጣኑ ዝከላኸል፣ ኣብ ስልጣኑ ዝማወት ከም ህግደፍ የለን። ህግደፍ ኣብ ምንታይ ሓይሉ እንተኢልካ፣ እወ። ኣብ ስልጣኑ ምክልኻል እዩ። ሓንቲ ነገር ንህዝቢ፣ ሓንቲ ኣብዘን 30 ዓመት ብዘይካ ኣጉል መብጽዓ፣ ሓንቲ ጥዕይቲ ፍረ ትቑጸር ንህዝቢ ሰላም እተምጽእ ወይ እተስተርሁ ገይሩ ኣይፈልጥን። እወ። ከምኡ እውን ሓሳብ የብሉን። ሓሳብ የብሉን ጥራሕ ዘይኮነስ፣ እወ። ናይ ተንኮል፣ ናይ ሽርሒ፣ ናይ ሰብ ምጥፋእ፣ ናይ ምጭዋይ፣ እሰን እየን እተን ስርሑ እምበር፣ ናይ ልምዓት ሰብ ኮይኑ ኣይፈልጥን። ኣብ ውግእን ወረ ውግእን ዝነብር ስርዓት እዩ። ህዝቢ ንቁልቁል፣ ኣብ ክንዲ ንዓቐብ ትወፅእ፣ ንቁልቁል ዝነቁት፣ ኩዒቱ ዝቐብር ንህዝቢ ስርዓት እዩ። እቲ ዝነበሮ ዘጥፍእ እምበር፣ ሓንቲ ነገር የብላን። ኤርትራ ክመጽእ ከሎ ናብ ስልጣን ነዚ ህዝቢ እዚ ከታልሎ ከሎ ሲንጋፖር ክገብራ እየ ኢሉ ነይሩ። እወ። ሲንጋፖር ዘይኮነ ግን እተን ሲንጋፖር ዝኾና ዓድታት እወ። ወይ ከዓ እተን ዝማዕበላ ዓድታት ንኤርትራ ክመስላ ዝሰርሕ ስርዓት እዩ። ምሽ ንሱ ነተን ዝማዕበላ ከርክበን፣ ንሱስ ንኤርትራ ክመስላ እተን ካልኦት ሃገራት ዝጽዕር ስርዓት እዩ። ተረዲኤካ። ስለዚ እንታይ ክብል ደልየ፣ ከምኡ ስለ ዝኾነ እትመጾ ዘላ ነገር ይርድኦ እዩ። ይርድኦ ስለ ዘሎ እዩ ሃተፍተፍ ዘብዝሕ ዘሎ። ዘይረዓደ ክመስል፣ ዝገብራ ይብለንን ይብል፣ ኩሉ ነገር እዩ ዝብል። እወ። ይግበር ከም ምዃኑ ናብኡ ገጹ ይኸይድ ከም ዘሎ እዚ መንእሰይ ግን ተረዲእዎ ኣሎ ኢለ ዝሓስብ። ፍስሃየ ሓወይ፣ ሕጂ ዝካየድ ዘሎ ጻዕርሲ ንኣብ ኤርትራ ለውጢ ንኽንረክብ፣ እቲ ቅዋም ንኽነግስ፣ እዚ ስርዓት እዚ ንኽእለ እዩ፣ ከም ንዓይ ተረዲእኒ ዘሎ። ለውጢ ከኣ መብዛሕትኡ ግዜ ካብ ውሽጢ እዩ ዝመጽእ። ስለዚ እንታይ ዓይነት መልእኽቲ ኮን ምሃለወካ ናብ ህዝብን ሰራዊትን ኤርትራ? ዮናታን፣ እቲ ህዝብና ብጣዕሚ ኣብ ሕማቕ ዕድሉ ኮይንዎ ኣብ ሕማቕ እዩ ዘሎ። እወ። ኤርትራ ኣብ ሕሙቕ ሕሰም ዝነብር ሕብረተሰብ ወይ ህዝቢ እዩ ዘለዋ። ወዳ መይትዋ ዓው ኢላ ክትበኪ ዘይትኽእል። ሰብኣያ ጠፊእዋ እንዳ ሃገራዊ ድሕነት ወይ እንዳ ፖሊስ ከይዳ ሰብኣየይ ሎሚ ለይቲ ተኣሲሩኒ ደሃይ ዶ ኣለኩም ኢላ ክትሓትት ዘይትኽእል ስድራ ቤት እያ ዘላቶ። ነዛ ስድራ ቤት እዚኣ ከዓነ ሰለስተ ሰብ ብሓንሳብ ክልተ መዓልቲ ይዞሩ እንተርእይዎም እወ። እንታይ ጉድኩም ኢሉ ዘጽንዕ ስርዓት እዩ። ስለዚ ኣብ ሕማቕ ራዕዲ ዘሎ ህዝቢ እምበር ርዒዱ ኣሎ እቲ ህዝቢ። ጎረበቱ ተጨውዩ፣ ጠፊኡ፣ ኣውያ ዘይብሉ ወይ ከዓ ነጋሪ ዘይብሉ ህልም ዝብል ስለ ዝርኢ፣ ዎ ዝደለዮ ይኹን ውላዳ ኣጥፊኣስ ኣብ ጎረረ ይምፀአኒ ዝብል ስድራ ቤት እያ ዘላህና። ደሓር እዚ ስርዓት ክነብር ክብል ዘይምህዞ ነገር ከዓ የለን። ከከም ዝምባሊኣ ኣብ ሓንቲ ስድራ ቤት ከይተረፈ እወ። ስሩዓት ናቱ ኣካላት ኣቕሚጡ ነታ ገዛ ዝቆጻጸር ዝገብር ስርዓት እዩ። ጎረበት እሞ ግደፎ፣ ዋላ ካብታ ስድራ። እወ። ስለዚ እዚ ህዝቢ ኣብ ዓዲ ዘሎ ፈሪሑ እምበር ጥዒምዎ ኣሎ ኣይኮነን። ነዚ ኣብ ውሽጢ ዓዲ ዘሎ ህዝቢ ጥዒምዎ ኣሎ ኣይኮነን። ፈሪሁ እዩ። ግን ድማ እወ። ሞይትካ እናሃለኻ ንሞት ምፍራሕ ናይ ሞት ሞት እዩ። ሞይትካ እናሃለኻ ንሞት ምፍራሕ ናይ ሞት ሞት እዩ። ስለዚ ሓንቲ መዓልቲ ሆይሉ ብውሑድ ክሳራ ንመጻኢ ራህዋ ክገብር ኣለዎ እምበር፣ ህዝቢ ኤርትራ እቲ ዝብሎ ህግደፍ እቲ ንሱ ዝብሎ ጽውጽዋይ ዘይኮነ፣ ኢትዮጵያ ክትወረና ደልያ፣ ሕጂ ከዓ ባሕሪ ክትወስዶ ደልያ፣ ሕጂ ከዓ ሱዳን ከምዚ ትብለላ፣ ሕጂ ከዓ ምስ ዘየላኸፈና ጎረበት የለን። ከምኣ እናበለ ከዓ ኣብ ውግእ ኣንቢሩና። ሕሉፍ ሓሊፉ ክልተ ኣሕዋት ከም ዝጣፍኡ ገይሩ፣ እቶም ክልተ ትግርኛ ተዛረብቲ። ሕጂ እዚ ህዝቢ እዚ ክለዓል ኣለዎ እየ ዝብል ኣነ። ፍርሒ ክቕንጥጥ ኣለዎ፣ ይኣኽለካ ክበሃል ኣለዎ። ዝያዳ ዝያዳ ድማ ኣንታ ሰራዊት፣ ኣንታ ብረት ሒዝካ ዘለኻ፣ ኣንታ ብህይወትካ ትፃወት ዘለኻ፣ ኣበይ ኣለዉ ኣሕዋትካ? ኣብ ምንታይ ኣንቢርዎም? ኣበይ ኣቕሚጥዎም? ዝጠፍአካ ኣይኮነን። እቲ ራዕዲ ኣሎ፣ እቲ ራዕዲ ግን ክቕንጠጥ ኣለዎ። ራዕዲ ግደፍ፣ ኣብ ውሽጢ ኤርትራስ ኣብዚ ዘሎ ሰብ እውን ሰውራና ሓለንግና ከምዚኣ ዶ ከምዚኣ ዶ፣ ነዚ ክንብድህ ኢና ዘለና። እታ ዝመፀት ትምፃእ። ኣነ ክወስዳ እታ ፅዋዕ ናይ ሻዕብያ፣ ሓርነት ግን ብኣይ ኣይትጠፍእን፣ መሊሳ ትጓሃሃር። ረደላ ኣብ እስራኤል ብቐልቢ ዘይብሎም ቆጨራ ዝገበሩ ሰባት ክንደይ መንእሰያት መንዚዖምና እዮም። ምእንቲ ሓርነት፣ ምእንቲ ፍትሒ፣ ምእንቲ ዲሞክራሲ ኣብ ሃገሮም ክሰፍን ስለ ዝተቓለሱ፣ ብድምፆም ስለ ዝተዛረቡ ጥራሕ ከምኡ ገይሩ። እሞ ጠፊኡ ዶ እቲ ሰውራ? ጠፊኡ ዶ እቲ ቃልሲ? ኣይጠፍእን እዩ። መሊሱ እዩ ዝጉህር። መሊሱ እዩ ዝጉህር። ስለዚ ህዝቢ ክለዓል ኣለዎ። ብቐንዱ ብቐንዱ እቲ ሰራዊት፣ ኣብ ውሽጢ ዓዲ ዘሎ ሰራዊት ድማ ነዚ ነገር እዚ ከስተባህለሉን ይኣክል እዚ ስርዓት ክብልን እየ መፀዋዕታይ ዘቕርብ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምስ ሓውና ፍስሃየ ሃይሉ ወይ ከዓ ወዲ ባሻይ ካብ ኣዲስ ኣበባ ኢትዮጵያ ኢና ዘለና፣ ኣባል ብርጌድ ንሓመዱ። እስከ ነዞም ኩሎም ኣባላትካ፣ እዞም ኩሎም ዝረኣኻዮም፣ እዞም ኩሎም ተኣኪቦም ዝነበሩ፣ እዞም ኩሎም ኣብቲ ጉባኤ ዝነበሩ መንእሰያት፣ ዋላ እውን ነቶም ኣብኡ ዘይተሳተፉ ማለት እየ፣ እንታይ መልእኽቲ ከተመሓላልፈሎም ምደለኻ? ምኽንያቱ ሲ እዚኦም ከምዚኦም፣ እዚኦም ከምቲኦም፣ ኣብ ኣዲስ ኣበባ ኸድካ ወይ ኣብ ኢትዮጵያ ኸድካ ዝዕወት ቃልሲ ክሳብ ሕጂ ረኣናን፣ ቅድሚ ሕጂ እውን ኣብ ትግራይ ተፈቲኑ እዩ። ብዙሕ ኔጋቲቭ ኢኻ ትሰምዕ ዘለኻ። ሕጂ ነቲ ከምኡ ዝብል ዘሎ ዘይኮንኩ ደለዮ እቲ ናትካ ርእይቶ ክሰምዕ ሲ፣ ነቲ ዝቃለስ ዘሎ ተኣኪቡ ብርጌድ ንሓመዱ ዝብል ሽም ሒዙ ዘሎስ እንታይ መልእኽቲ ከተመሓላልፈሉ ምደለኻ ካብ ተመክሮኻ? ኣነ እታ መልእኽተይ ሓንትን ንፅርትን እያ። ሓንቲ ሃገር ክሓስማ ከሎ ህዝባ እዩ ዘድሕና። ብፍላይ ድማ እቲ መንእሰይ ወለዶ ዋሕስ ህዝቢ፣ ዋሕስ ሃገር እዩ። እዚ ዋሕስ ሃገር ኢኻ ንስኻ እናበለ ዘታልሎ ዘሎ ኢሳያስ ዓገብ እዩ። እንታይ ምስ ኮነት ሃገር? ንሃገር ዝነቑታ ዘሎ ኢሳያስ እዩ። 30 ዓመት፣ 40 ዓመት ወረ ካብ ሰውራ ኣትሒዙ መሪሑ ሓንቲ ነገር ዘይገበረላ ስርዓት ናብ ወዱ ከሰጋግራ ወይ ከዓ ካሊእ ንግስነት ክገብር ክተፍቅደሉ የብልካን። ኤርትራ ሃብታም ሃገር እያ። ውሑድ ህዝቢ ዘለዋ፣ ጸጋታት ዘለዋ ሃገር እያ። ኣብ ዓዱ ክነብር፣ ኣብ ዓዱ መሰልን ዴሞክራስን ተነጺፉ ብሕግን ሕጋውነትን ክነብር ደኣ እምበር ክብተን ኣይግብኦን እዩ። ተበቲንካ ዘለኻ ተበቲንካ ኣብ ዘዘለኻዮ ምምራር ዘይኮነስ ብውሑድ ክሳራ እዚ ስርዓት እዚ ኣሊኻ ዓድኻ ክትኣቱ ይግባእ ይብል። ካብኡ ሓሊፉ ህዝቢ ኤርትራ ንድሕሪት ተመሊስና እንተርኢናዮ ዮናታን ክንደይ ሚልዮን ነይሩ? ድሕሪ 40 ዓመት፣ ድሕሪ 30 ዓመት፣ ድሕሪ ካብዛ ናጽነት ጥራሕ እኳ ድሕሪ 34 ዓመት እቶም 200,000 ተሰዊኦም፣ 300,000 ተሰዊኦም፣ 50,000 ተሰዊኦም እንብሎም ጥራሕ ድዩ ክኸውን ነይርዎ? ንሶም ዝፈርይዎም እውን ኣጥፊእናዮም። ንጸንት እኮ ኢና ዘለና። ህዝቢ ኤርትራ እኮ ቀስ ብቐስ ፓራሳይት ኮይኑ ማጽኡ ዘጥፋእ ዘሎ ስርዓት እዚ። መኣስ እዮም ሓዳሮም ዝገብሩ ደቅና? መኣስ ኢና ንሕና ከም ሕብረተሰብ ሶሳይቲ ንበዝሕ? ንጸንት እኮ ኣለና። ኤርትራ ብዘይካ ኤርትራውያን እንታይ ክገብረልና ይኽእል ንኣና? ባሕሪ ማ ባሕሪ ገለ ኢልካ ዘይኸውን ጣቋ ዘይብሉ ዘረባታት ምምጻእ እሞ ኸዓ ዘየረጋገጽካዮ ነገር ብሃውር ሰማይ ከይወድቕ ሓቒፍካዮ ክትሓድር ኣይከኣልን። ሻዕብያ ከይወድቕ ዝግበር ምኽንያታት ኩሉ ሓሰት ኮይኑ ኣሚንና እዚ ስርዓት እዚ ክእለን ኣብ ሃገርና ብሰላም ክንነብርን ምስ ጎረባብትና ብስኒት ክንከይድን ክንጽዕርን ክንቃለስን ጥራሕ እየ ዝጽውዕ። ብዘይካ ከምዚኣ ኸዓ ተበቲንና ኢና ክንነብር። ከም ሃገር ጥራሕ ዘይኮነ ከም ህዝቢ እውን የለናን። እቲ ሃገር እውን ድሓር ዝኾነ ክወስዳ እዩ። ንመን ይህባ እውን ኣይንፈልጥን ኢና። ስቕ ኢልና ኣብ ዘየለ ባይታ ኣይንዛረብ። ባሕሪ ይበሃል ኣሎ እዩ። ኣነ ዘይጥቀመሉ ባሕሪ፣ ውሑዳት ዝዕንድርሉ ባሕሪ ከም ሓቂ እንተርኢናዮ ኸ ባሕርና ድዩ? ንጥቀመሉ ኣለና ዲና እቲ ጸጋታት? ባሕሪ ይኮነን እቲ ወርቂ፣ እቲ ኩሉ ማዕድን፣ እቲ ኩሉ ናይ ኤርትራ ንብረት ኣበይ ኣሎ? መን ይቆጻጸሮ እዚ ስርዓት እዚ? ሓደን ገባርን ሓዳግን ባዕሉ። ስለዚ ዘየለ ባይታ ኣለና ኣይንበል። የለናን እኮ ንሕና ኣብ ዓድና። ኣብ ዓድና ንሕና ኣይኮነ፣ እቶም ዘለዉ ኣብ ዓድና ብዛዕባ ባሕሮም፣ እቶም ኣብኡ ተመሳሲሎም ርእሶም ኣድኒኖም ዝነብሩ እውን ብዛዕባ ሓዳሮም፣ ብዛዕባ ዝኾነ ይኹን ንብረቶም ናይ ህዝቦም ኣይኮነንስ፣ እተን ጥሪቶም እውን ኣይውንንወንን። እከይ ዝኾነ ስርዓት እዩ። ስለዚ እዚ ኣብዚ ዘሎ፣ ብፍላይ ኣብ ኢትዮጵያ ዘሎ መንእሰይ፣ ኣብ ኩሉ ዓለም ዘሎ መንእሰይ ክለዓል ኣለዎ። ሆ ክብል ክኽእል ኣለዎ። ሆ ክብል ክኽእል ኣለዎ። ንኡ ዝመርሑ ቅርጥው ዝበሉ፣ ብሕግን ሕጋውነትን ዝኸዱ፣ ዘጥፍእዎ ከዓ ዝሕተቱ ክሃንፅ ኣለዎ። ለባማት የድልዮ እዚ ኣካይዳ እዚ። ብልቦና ክንሕዞ ክንክእል ኣለና። ስለዚ እቲ ሓደ ሓደ ዝበሃል ስቕ ኢልካ ናይ ቆልዑ ኣዘራርባ ገዲፍና ዕትብ ዝበለ ኣካይዳ ክንከይድ ይላቦ። ህዝብን ሰራዊትን ኤርትራ ክለዓዓል ኣለዎ፣ ፍርሒ ክቕንጥጥ ኣለዎ። እዚ ሻዕብያ እዩ ንኤርትራ ሒዝዋ ሓሶት እዩ። ሻዕብያ የጥፍኣ እዩ ዘሎ፣ ንኤርትራ ኣይሓዛን። እንታይ እዩ ሒዝዋ ማለት? እንታይ እዩ ገይሩላ? 360 ኣብ ላምፓዲዛ ዝጠፍኡ ደቁ ከማን ክእክብ ዘይከኣለ ኤርትራ። ስለዚ እንታይ ኢና ንገብር ዘለና ኢና ኣይምርዳእ ዝኣብየና። ሓደ ሓደ ሰባት እንተ ኢልካ እዚኦም ብፅልኦም እዮም፣ እዚኦም ከምዚኦም፣ እዚኦም ሽማሽም የውፅኡልካ። እቲ ሓቂ ግን ከምኡ ድዩ? ኣለናሉ ዲና እቲ ዓዲ? ንነብረሉ ኣለና ዲና? ዓዲ ኣብ ዘይብልና ብዛዕባ ዓዲ ንዛረብ እንታይ ማለት እዩ? ስለዚ ኣነ ዘየለኹሉ ዓዲ ዓዲ ክኾነኒ ኣይኽእልን። ዓደይ ክምለስ ክፅዕር ኣለኒ። ደሓር ከዓ ንጎረበትካ ንስኻ ዘይትደልዮ ነገር ጎረበትካ ክኸውን ኣይትድለ። ንኣኻ ሕማቕ ኮይና ትስምዐካ ኣብ ጎረበትካ ኣይተውዕል። ንሕናን ጎረባብትናን ተሰማሚዕና እንነብረላ ሃገር ክንሃንጽ ግን ንቃለስ። እዚኣ እየ ዝብል። ክቡራት ተኸታተልቲ ድምፂ ራድዮ ኤረና፣ ወዲ ባሻ እዩ ምሳና ዘሎ። ፍስሃየ ሃይሉ ማለት እዩ፣ ካብ ኣዲስ ኣበባ ኢትዮጵያ። ፍስሃየ ሓወይ፣ ዌል፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ወርቃዊ ግዜኻ ከመስግነካ ፈቱ። ብወገነይ ተን ክፈልጠን ዝደለኹ ሕቶታት ኣቕሪበልካየ። ኣይ ቲንክ ነዞም ኩሎም ተኸታተልቲ ከዓ ምሉእ ዘይጉዱል ርእይቶ ጌርካ ሂብካና ኢኻ፣ ከመስግነካ ፈቱ። ምናልባት ገለ ዝረሳዕናዮ እንተሎ ወይ ክበሃል ኣለዎ ትብሎ ወይ ከተመሓላልፎ ትደሊ መልእኽቲ እንድሕር ኣለካ ኮይኑ፣ እዛ ማይክሮፎን ናባኻ ገድፋ። ክብረት ይሃበለይ ፍስሃየ ሓወይ። እወ፣ ደሓን። ኣነ እውን ተን ዝቐረብካየን እንቋዕ መለስኩ። ዝኾነ ኮይኑ ኣነ እንታይ ክብል፣ ዮነታን፣ ኣዝየ የመስግን። ኣነ ነዞም ደጊመ ክጽውዓ ዝኽእል፣ ነዞም ደቅና እውን ውርዙይ ዝበሉ ለባማት ክኾኑ፣ ሓቆፍቲ ክኾኑ፣ እቶም ውድባት ዓበይቲ እውን ንደቅና ንቕድሚት እንዳሕለፍና ሓላፍነት ወይ ሽመት ከይሰሳዕና እንታይ ክገብረልና እዩ? ደቂ 70 ደቂ 80 ኮይናስ ሓላፍነት እንታይ ኢና ክንገብራ? እዚ ሓላፍነት ኣብ ኤርትራውያን፣ ብፍላይ ኣብ ኤርትራውያን ይመስለኒ ነይሩ፣ ዋላ ኣብዞም ተጋሩ እውን እቲ ትግርኛ ተዛራባይ ዝኾነ ኩሉ ስሱዕ ናይ ሓላፍነት ይኸውን ኣሎ። ስለዚ ነዚ ነገር እዚ ዕትብ ኢልና ንርኣዮ። ኣነ ንባዕለይ ይብል ኣለኹ፣ ደጋጊመ ይዛረብ ኣለኹ፣ ካብቲ ቃልሲ ክጓሓፍ ኣይደልን እየ፣ ዋጋ ከፊለሉ እየ። ኣብ ሓላፍነት ክመፅእ ከዓ ኣይደልን እየ፣ ደጋጊመ ይዛረብ ኣለኹ። 14 15 ዓመት ማእከላይ ቤት ፅሕፈት ነይረ፣ ባይቶ ነይረ፣ ፈፃሚ ነይረ፣ ዋላ ሓንቲ ዘንሃኩሉ የለን። ሽም ከዓ ዓደይ የእትወካን እዩ። ኣነ ዓዲ ምእታው እየ ዝደሊ። ዓዲ ምእታው ዝደሊ እንተኾይነ ከዓ እቲ መንእሰይ ንቅድሚት ክሓልፍ ክኽእል ኣለዎ። ንቅድሚት ክሓልፍ ግን ናተይ በርክቶ ክነፍገኒ የብሉን። እዚኣ እየ ዝብል። ዘበርኩተይ ክነፍገኒ የብሉን። ንኣይ ኣኽቢሩ ኣቦይ እስኻ ዕርፍ ሕጂ ኣነ ክጎየ ዝብለኒ ግን መርሓባ ሕለፍ፣ ሕለፍ ናዕጉየ። እዚ ክንብል ክንክእል ኣለና እቶም ዓበይቲ። ውድበይ ክንድዚ ዓመት ገይራ፣ ውድበይ ከምዚ ገይራ፣ ከምዚ ገይራ። እወ ደኺምና፣ እወ ብዙሕ ቁስሊ ኣሎ። ዋ እሞ ሒዝካዮ እቲ ቁስሊ ትቕበር ኢኻ። ፈውሲ ክትረኽበሉ እንተኾንካ ነቲ መንእሰይ ሕልፎ። ውድበይ ውድብካ ዓደይ የእትወናን። ግዜ እንድሕር ሂቡና፣ ናብ ሰላም እንድሕር ደኣ ተለዊጡልና፣ ኣምላኽ እውን እንተሓጊዙና፣ ሽዑ ሕሳባትካ ኣብ ህዝቢ ወሪድካ ዘለካ ቪዥን ወይ ራእይ ንህዝቢ ተቕርብ እሞ ዓዳጋይ ምስ ረኸብካ እንዶ ንጉስ ኣይትኸውን፣ ሓደ መራሒ ትኸውን። እወ። ስለዚ ኣብ ዘየለ ባይታ ህግደፍ ከይወረደ ሚኒስተር ክትከውን፣ መራሒ ሃገር ክትከውን እትምነ ዘለኻ ጌጋ እዩ። ንደቅና ንቕድሚት ነምፅእ፣ ደቅና እውን ሓቆፍቲ ይኹኑ። ቃልሲ ከዓ ብኸምኡ እዩ ዝዕረ እምበር ብትሕተይ ትሕተኻ ኣይኸይድን። ካሊእ እታ ኣውራጃዊ ዓንተቦ ተላዒላ ዝነበረት ንኣ እውን ክማልኣ፣ ኣውራጃ ኮነ ኢሉ ዝመፅእ ኣይኮነን። እዚ ስርዓት ሓያል እዩ። ኣብ ዓዲ ይቋፃፀረካ፣ ብስድራ ቤት ከይተረፈ ኢለ ኣለኹ። ኣብ በረኻ ዝወፁ እውን ስደተኛታት ኣምሲሉ ንዓዲ ይሰደካ። እቶም ደቂ ሰራየ ነከለጉዛይ ከባእሱ፣ እቶም ደቂ ኣከለጉዛይ ንሓማሴን ክፃብኡ፣ እቶም ሓማሴን ንሰራየ ወይ ንጋሽ ባርካ እናበሉ ንኩለን ተን ኣውራጃታት ናቱ ሃሱሳት እንዳሰደደ ወዲ ኣከለጉዛይ መሲሉ ንሓማሴን ይፃረፍ፣ ወዲ ሰራየ መሲሉ ነከለጉዛይ ይፃረፍ። ከምዚ እናገበረ ንሱ ኣብ ስልጣን ክነብር ዝገብሮ ዘሎ ምህዞ ምዃኑ ክንፈልጥ ክንክእል ኣለና። ሕጂ ሓደ ኣባል ናይ ህግደፍ ነዛ ሓሳብ እዚኣ ፈው የብላ እሞ እቶም ተቃወምቲ ወይ እቶም ደለይቲ ፍትሒ እወ። ሓቂ መሲልዎም የሳስይዎ ኣለዉ። ኣነ ኣከለጉዛይ ሰራየ ዘይብላ ኤርትራ ኣላ ድያ? ሓማሴን ዘይብላ ኤርትራ ኣላ ድያ? ንምንታይ ከ እቲ ሓንቲ ነቲ ሓንቲ ክትጎብጥ ትደሊ ዘላ? እዚ ብጣዕሚ ረብሓ ንህግደፍ እምበር ረብሓ ንደለይቲ ፍትሒ ኣይኮነን። ኣነ እዘን ክኸዳ ዝቐነያ ዘረባታት እውን ንባዕሉ ካብዚ ዝተተሓሓዘ ገይረ ስለ ዝወስዶ እሞ ካብቶም ምኩራት ንፉዓት ዋ ካሊእ ተስፋ ክኾኑ ንፅበዮም ሰባት ናብ ከምዚ ዝመሰለ ፅግዕግዕ ክብሉ ክትርኢ ከለኻ ብጣዕሚ ፅቡቕ ኣይኮነን እሞ ሓደራ ካብ ከምዚ ዝመሰለ ረብሓ ህግደፍ ዘምፅእ ነገራት እንተዘይተኸተልና ይሓይሽ፣ እንተዘይተኸተልና ይሓይሽ፣ ባዲምና ከይንተርፍ። ያወዲ ኣለኹ። የቐንየለይ ዮናታን ስለ ዝሃብካኒ እቲ ዕድል።